ከመይ ክንደግሞ እሞ ክንደግሞ እንደገና ይቕረ ዘይበሃሎ ኮይኑ ኣመና ከቢዱና። ተጋጊና ኢና ሓፍተይ ተጋጊና ኢና፣ ተጋጊና ኢና ሓፍተይ ተጋጊና ኢና። ሓላፍነት ናይ ህይወትና ባዕልና ዘይወሰድና፣ ኣብ ክንዲ ክንዳናዳ መን ክስከመልና? ተጋጊና ኢና ሓፍተይ ተጋጊና ኢና፣ ተጋጊና ኢና ሓፍተይ ተጋጊና ኢና። ምንባር ዶ ትድገም ተዘይተጠንቂቕካላ፣ ስቕ ኢላ እያ ትሓልፍ ከይተጠቀምካላ። ሰብ ዕድሚኡ ዝውስኽ ይመስሎ እናጎደለ ኸሎ፣ ህይወት ሓጻር ምዃና ይህሉ ዶ ዘስተብሃሎ? ተጋጊና ኢና ሓፍተይ ተጋጊና ኢና፣ ተጋጊና ኢና ሓፍተይ ተጋጊና ኢና፣ ተጋጊና ኢና ሓፍተይ። ከመይ ክንደግሞ እሞ ክንደግሞ እንደገና ይቕረ ዘይበሃሎ ኮይኑ ኣመና ከቢዱና። ተጋጊና ኢና ሓፍተይ ተጋጊና ኢና፣ ተጋጊና ኢና ሓፍተይ ተጋጊና ኢና። ሓላፍነት ከመይ ክንደግሞ እሞ ክንደግሞ እንደገና። ንጎረ እንታይ ክትብል ገዲፍካ ኸድካ? እሞ እንታይ ደኣ? ገዛይ ክወስደኪ ተጸቢኺ? ኣንታ እሱ ደኣ ገዛይ ናበይ ምስ ከደኒ እየ ገዛ ከም ዝኸድኩ? እንታይ ደኣ እሞ ትሓትኒ? ኖ፣ ኖ፣ ኣነ እዚ ኣመልካ ጌርካ ኢለ እየ። እንታይ ድዩ ኣመለይ? ተገስእ፣ ንብሓንሳብ ከኣ ንቖርስ። ፋካ ዘይብልኪ ክናራረስ፣ ንምንታይ እሞ ተሳቒ? እዋእ። እዋእ። ፋካ ምሳይ ጥራይ ከም ዝነበረ ትፈልጢ ኢኺ። እሞ ተፈለጥኩ። ኦኬ፣ እሞ ክትቆርሲ ደሊኺ? ክትእዘዚ ከለኺ ክትሕልዊ ነይሩኪ። እዋእ። ብገንዘበይ ጭርም ኣምጺኻስ ንዓይ ናይ ቁርሲ ትበቀለይ ማለት ድዩ? ኣይትሕረቕ እባ፣ ጽብቕቲ ነዲኣ። ኣለኩ ዶ ኣይኮንኩን ኣምሲዐ? ዋእ፣ የቐንየለይ በል። ተጻወተኪ ኢለ እየ። ሌላ ዓርከይ ምስ ደወለለይ ተሲአ ከይደ። እሱስ ነታ መሓዛይ ኣብቲ ሆቴል እዩ ገዲፍዋ ከይዱ። ከምኡ ምግባሩ እንድዩ ሓሪቑ። ከመይ ሓሪቑ ማለት? ንሳ ዘይሓረቐትስ ንሱ ሓሪቑ? ምስኣ ምሕዳሩ እኮ እዩ ኣሕሪቕዎ። እንዳ ኣዲኡ ከፊእዎ? ኣይሓጎሰቶን። ዋእ! እንታይ ደኣ እሞ ክብለኪ እየ? ተጣዒሱ እቲ ሰበይ? ክፉእ በሎ። መሓዛይ ከማን ኣይተጣዕሰትን። ኣቲ ካልእ ዓርኪ እኮ ኣላቶ። ንሳስ ካልእ ኣለዋ ኣሎ። እንታይ እሞ እዚ? ኖርማል። እስኹም ምስ ካልእ ተተሓድሩ ሕጂ ኸ? እንታይ ጸገም ኣለዎ? ብጀካ ኬፋት ምሳኻ እንታይ ውዕል ኣለና ድዩ? ኣነ ተተሓድር ምስ ካልእ። እንታይ ውዕል ኣለና ድዩ ብጀካ ኬፋት ክብለካ ኣለኹ። ኣነ እየ። እየ። ተፍቅረኒ ጀሚርካ ዲኻ? ከምኡ ዶ መሲሉ? እንታይ ፈሊጠልካ ስኢልካ ሙና ሴርካዮ እምበር። ስማ እንዶ። ሕጅስ ኣፍቂረኪ ትዝ ኢለኪ ዝተናገርኩ። ምሕረት ኣውርደልካ መዓረይ። ሓሚመ ዶ ኣለኪ? ኩሉ ሓደ። ካብ ፍቕሪ ዝኸፍእ ሕማም እንታይ ኣሎ? ኬፋት። እስከ ስቕ ኢልካ ቃላት ረኺበልካ ኬፍ ኣብ ዘይብሉ መስመራት ኣይትስኳዓዮ። እስኺ ኣማራ እንዲኺ በርቲዕኻ ዘለኺ። ነብሲ ነጋሪት ትብል ንስኻ፣ ነብስኻ ነጊርካ። ውሴብ። ኣብ ዘይስከ እንዳኣለ ሰኪነ ዘለኹ። ሕጂ ተረዲእካ። ኣታ ክንደዲ ኣቲ ወዳእቲ፣ ኣቲ ከይጸፍዓኪ እስከ። ንመን ኢኻ ትጸፍዖ? ኣቲ ንዓኺ። ወዲ ሓራይ ተኣለየለይ። ኣቲ ከዲስ። ፈንወኒ። ይህረመኒ፣ ይህረመኒ። እንታይ ምልከተካ ኣፍቃሪ እዩ ንዓይ። ንዛረብ ኩሪ። ደሓን፣ ደሓን ግደፍ፣ ንስኻ ተኣለየለይ። ኮፍ እስከ። ሰመይ በቃ ሓራይ ተጋጊ። ኣይትሓዘለይ። ዝኾነ ከይትብሊ ሕጂ ከይቀትለኪ። እሞ ሓራይ ናበይ ኢና? ገዛ። ብሓንሳብ ዘይኮንናን ክንሓድር። እንታይ ዲኺ? ብሓንሳብ ክንሓድር። ከምኡ ትሕሰብዮ። ወያል። እታ ሰመይ እሞ ተጋጊ ምሽ ኢለካ በቃ። ብቻ። እዩ ሰድለኪ? ኣብዚ ባንዶች ከፊለዮ። ብናይ መን ገንዘብ ደኣ እሞ ትሓድሪ ደሊኺ? ናይ ክላስ ደኣ ከፍሉ ሓራይ። ኣብቲ ክላስኪ ኣይነውርድና። ዶስ ዋላ ንድቅስ ጥራይ ኢኺ ደሊኺ? ዋላ ቁሩብ ድሞ ተኾስ ዘይብልካ? ኣቲ ርዳእኪ ድዩ? ክታኾስ እኳ እየ ዘይደለኹ። ክትኩስ ግን ደሊ ኢኻ። ኣታ እንታይ ትብል ዘላ እዚኣ? ኣቲ ግደፍኒ እስከ ኣይትጨንቕኒ። ብሓንሳብ ኢና ንሓድር። ሰልዲ ስለ ዘይብልኪ ኣይትሕሰብዮ እብለኪ ኣለኹ። ኣለኒ ደሓን በቃ። ክንደይ ኣለኪ? ክንደይ ዝኣኽለኒ? ጎደሎ 1000 ክኸውን የብሉን። 900። እሞ ሕማቕ ኣለኺ። ጎደሎ 1000 እብለኪ ኣለኹ። ኣንታ እሞ ዋላ 100 ዲኻ ትምልእ ዘይትኽእል? ስለ ዘይክእል ዘይኮንኩሲ ስለ ዘይደለኹ እየ። ውይ፣ ሕጅስ ማራ ደልየንካ፣ እንታይ እየ ገይረካ? ዋላ ሓንቲ። ኣነ ገዛ ክኸይድ ደልየ፣ ንስኻ ምሳይ ክትሓድር ደሊኻ። ኦ፣ በቃ ምሳይ ክትሓድር ደልየ። ኣሞ ንዓባ፣ ምስ ሓንቲ ጎደሎ 1000 ሰልዲ ዘለዋ ጓል ካብ ማሙቕ ገዛይ፣ ነብሪ ነብሪ ከቦርታይ፣ ገለ እሱታት ገዲፈ ክወፅእ ኣይደለኹን፣ ክሓድር ኣይደለኹን። ኣነ 1000 ጥራይ እዩ ዝኣኽለኒ። 1000 ክሳዕ ወጋሕታ እኹል እዩ። ድሕሪኡ ኸ? ካብኡ ከም ዓቕምኺ። ልዕሊ ተለኪ ካብ ሓንሳብ ንውዕል። ውይ፣ በቃ ሓራይ። እንታይ ክትበልዕ? ዝበላዕክዮ። ዋ፣ ዋላ ፍሩስካ ይብላዕስ ክትበልዕ? እንታይ ኣለዎ ድዩ? ይበልዖ። ብሓንሳብ ኢና። እንታይ ደኣ? ብሓንሳብ ኢና ክንበልዕ እምበር እንታይ ደኣ? ውይ፣ ኣታ መን ከምኡ ኢልካ? እንታይ ደኣ? ምስ ተደረርናስ ናበይና? ቢራ ክንሰቲ። እውይ፣ ኣንታ ከመይ ዓይነት ጠረው ኢኻ ንስኻ? እንታይ ገይረኪ? እንታይ ክትብል ደሊኻ? ኦይ፣ ደሓን ደሓን። ኣነስ ትርዳእ መሲልኒ ግደፎ። ወይ ትርዳእ ይሰምዓና እንድያ ጓል። ምረጽ እሞ ቅድም እንታይ ከም ንበልዕ። ንስኺ እንታይ ዲኺ መሪጽኪ? ኣቤለይ ዝበልዖ። እሞ እንታይ ፒሳ ንብላዕ? ጽቡቕ ሕራይ። ኣቤለይ ብሓንሳብ ዘይንሓድር። እዎ ዓው ኢልክዮ ዘለኺ። ሎምስ ጊፍት ክትብኒ ኢኺ ድንግልናኺ። እንታይ ገይረ? እህ ክንዲ ድሌተይ ዝገለጽኩ ዶ? ናይ ድንግልና ኢና እሞ ክንደይ ግዜ ክንዘራረበሉ። እሞ ንምንታይ ኢና ብሓንሳብ ክንሓድር? ናይ ኣወዳት እኮ ንዓኹም ዝምልከተኩም ጥራይ ዝመስለኩም። መን ኢሉ? ኣለኻ እንዶ ብሓንሳብ ንሕደር ተበልኩ ሓንሳዕ ዋላ ሓንሳዕ ደፋር ትብለኒ ዘለኻ። እሞ ዋላ እቲ ጸወታ እዩ ዘኾሪኪ? እሺ ድላይካ ተዛሪብካስ ናብ ጸወታ ቀይርካዮ። ኦ ሎምስ ማራ በሽኪትኪ። ማራ ኸኣ ናፊቐካ ኮይነ። ኣሰይ ችበቲ ኣነስ ከመይ ኢለ ናፊቐኪ ዘለኹ። ሎሚ ግድን ብሓንሳብ ኢና ንሓድር። ግን ዋላ ሓንቲ ንገብርና ሓቒፍካኒ ጥራይ ኢኻ ትድቅስ። ኩሉ ከም ደስ ዝበለኪ እዩ ጆኺ። እሞ ሲልቪ ከይትሻቐል ትውለላ። ኣፍቂድካ ኢኻ ኸኣ ደገ ትሓድር። ስነ ስርዓት ምህላው እዩ እኮ እዚ። ኣየ ንስኻ እሞ ግዲ ክብዳልካ። ባዕልኺ እንዲኺ ዒራስኺ ዝቆጻጸረኪ ዘየለ ድዩ? ኣታ ኣደይ ከ ናበይ ከይዳ? ኢሂ ንዓይ ዝቆጻጸረኒ ሰብ የለን። ንዓባይኪ ዲኺ? ንሳ ደኣ ኣሪጋትኪ መጻወቲ እንዲኺ ጌርክያ ዘለኺ። ታድያ መዓስ ኢኻ ትላለያ? ንምንታይ ክላለያ? ሃ ኣታ ስዲ ኣይትዝክርን ኢልካ ዲኻ? ኦ ኣነ ይበልኩ ሲልቪ ክድውለላ እምበር ገላ ተዛርብኒ እያ ንሳ። ከምኡ ሓይሽ እንታይ ደኣ እምበር ገለ ኢኻ ትዛረብ ደሊኻ ዘለኻ ንስኻ። ሄሎ ሲልቪ። ሄሎ ኣቢ። በየን በየን ደኣ? ኣለኹ ምስ ዮኤል። ተምሲ ዲኺ? እህ ደሓን ዲኻ? ምሕዳር እየ ከይትሻቐሊ ኢለ እየ። ብደሓን ዲኻ? ደሓን እየ ደሓን። ጽባሕ ኣብ ገዛ ንራኸብ። ሓራይ ንግሆ ቀልጢፍካ ምጻእ። ቁርሲ ምሳኺ እየ ግድን። ጽበየካ እየ። ቻው። ኣቢ ድዩ? ሴሚ ሶሪ ሎማዓንቲ ማራ ኣሕሪቐካ። መዓስ ዲኺ ከየሕረቕክኒ ውዒልኪ ትፈልጢ? በቃ እሞ ይቕሬታ ምሽ ኢለካ። እንታይ ክትቅሽኒ ትሓስቢ ኣለኺ? ሕራይ እሞ እንታይ ይገብር? ኣብ ቅድሚ ሰብ እኮ ኢኺ ሰሊኽኒ። ምሽ እሞ እንታይ ይምልከተኩም ኢለዮ። ርእሰ ኣኹሪዕኽኒ ኢኺ። እሞ እንታይ ቢራ ዶ ንኣዝዝ ኣብዚ ክላስ? እንታይ ደኣ ደሊኺ? ፈቲኺ ዲኺ? ከይፈተኺ ትእዝዚ? እህ ደኣ ብሓይሊ መሲልካዮ። ወያል ብሓይሊ ወ እንታይ ዲኺ ክልክልክ ናብዚ እትኽኒ? ኦ ንስኻ ሎማዓንቲ ገለ ኢኻ ኮንካ ዘለኻ። የሕርቀክኒ እንዲኺ ኣኽ። እንተ ንስኻ ኢኻ ነቒጽካ ዘለኻ። ክንዲ ትሓዘለይ ድዩ? ሕራይ ትሓዘለይ። ክንደይ ግዜ ደሞ ክብለካ? ተግባራት ክንዲ እሞ መመሊሱ ዘሕርቐኒ ዶ? ዩኤል ዝሓወኻ ድዩ? እንታይ ደኣ ይሄ ዘይኮን እንዲ ሓይተ? ዓርከይ እዩ። ግን ማራ ኢኹም ትተሓላለዩ ምሽ? መተዓቢተይ እዩ፣ ሓወይ ማለት እዩ። ከመይ ዘይንተሓላለ ደኣ? ንስኺ ምስ ማዕዛ ከመይ ዲኺ ትተሓላለዪ? ንረብሓ ኢና ንቀራረብ፣ ከነምስል ግን ንደጋገፍ። እዋይ ጓል ኢሎማስ፣ ኣቲ ከመይ ኸቲ? ኤ ስምዒትና ንምፍላጥ ድዩ? ኣቲ ትግብርኽን እምበር። ዓለም ደኣ እሞ ናይ ረብሓ እንድያ እንታይ ደሊኻ? ኡፍ ኣነ ገድድ። ምሳኺ ይኹድድ ዲኻ ትብል ዘለኻ? ኣቲ ከመይ ዲኺ እስኺ? ኣንታ እሂ ታርመኒ ዲኻ ሕጂ ኸ? ኣበይ ኢና ንድረር? ኣቤል ሓወይ ዝፈትዋ ሬስቶራንት ኣላ ወስደካ። ክሳብ ክንደይ ኢኺ ግን ሓውኺ ትፈትውዮ? ሓደ ሓወይ እሱ ጥራይ እንድዩ። ንዓይ እኮ ኩሉ ነገረይ። ሓውኺ ደኣ ተዓዊትሉ። ሓፍቲ ስለ ዘይብለይ ግን ንዓይ መቐረቱ ይርድኣኒ። ኣነ ኣለኹልካ እንዶ እሞ ክንዲ ኩሉ። ይኣምነለይ ዝያዳይ። እሞ ኣቢ ደኣ ብኻ ደዊልክሉ ምሳና መምሰይ? I don't know፣ ምስ ኣፍቃሪቱ መደብ ገይሩ። ኣነ ግን ዝገርምን እዚ ኩሉ ጠሊማቶስ ምሳኻ ከ ይምስሎ? ብጣዕሚ እዩ ዘፍቅራ። ኣነ ኸኣ ከይጉድኣኒ ብጣዕሚ እየ ዝፈርሕ ዘለኹ። ኦ፣ ንዕባ ሲልቡ፣ ሎሚ ድሕር ኣብ ዓመት ፍቕራ ጠሊማቶሲ፣ ጽባሕ ንግሆ እውን ከም መርዓ ክትጠልሞ ትኽእል እያ። ተጸሊእዋ ኮይኑ እኮ። ደሓን፣ ንሓውኺ ክሕሾ መቸም ከምኡ ኢልና ንእመን። እምበርካ። ዝኾነት ትኹን ክትመጽእ ነይርዋ። ኣነ ከምኡ እየ ድብል። ደሓን ንግደፋ እዛ ዕላል። እሞ ታይ ርሑቕ ድዩ እዚ ሬስቶራንት ታክሲ ክንወስድ ዋላ? ኣብዚኣ እንድያ። ፖርቲኮ እንድያ። ገዛ ከም ዘይትሓድሪ ከ ነጊርክዮ ምሽ? ባዕሉ ምሽ ደዊሉለይ ጸኒሑ። እንታይ ክብል? ኣይትሻቐሊ፣ ገዛ ኣይሓድርን እየ ክብል። ኦ፣ እሞ ኣሕዋት ደኣ ተበላሺኹም እንዲኹም። ምሳኻ ስለ ዝሓደርኩ ድዩ? መን ከምኡ ኢሉ? እንታይ ደኣ? ኣነ እኮ ክልቴኹምሲ ገዛ ገዲፍኩም ደገ ሓዲርኩም ኢለ እየ። ደሓን፣ ደሓን፣ ንሱስ መን ምስ ነፍቅሮ እዩ። ዘምጸካ ጥራሕ ግበር። ዶ? ዶ? ከምኡ እዩ? ጽቡቕ። እምበር ገዛ ደኣ ብዕውልና እንዳ ተባሒታ ደላ። ኪድ፣ ደይ እሞ ብሰንክኻ ዓው ኢለ። ኣቲ ሲልቮ፣ ኣነ ደኣ እንታይ ገይረ? ንዕሎ መዓልቲ እስከ ቁም ነገር ሕሰቢ። እንታይ ማለትካ እዩ? ኣይተረድኣንን። ምሳይ ክትምርዓውስ ትሓስቢ ዶ? እንታይ ኮይና ድያ ሓስባ እታ ፍቕሪ? ሕጂ ቁም ነገር ንሕሰብ። ኣታ ዮኤለይ፣ ናይ ፋሚሊ ጉዳይ ትፈልጦም ዲኻ? ኣትሊስት ኣኮይ፣ ሓወቦይ ገለ ክውድእዎ ኣለዎም። It's okay፣ ይርዳእኒ። ከዘኻኽረኪ ስለ ዝደለኹ እየ። Sure። ምኽፋል ናባኺ ድሌትኪ ክትበልዒ ትኽእሊ ኢኺ። ኣታ፣ እውይ፣ ኣባ ሓወይ ከማን ኣለካ። ኣይ፣ እንትን እዛ ጓል ደላ? ዋ፣ እዚ። ዋ። ኣነ ባ። እንታይ ደኣ ሰንቢድካ? ኖ፣ ኖ፣ ኣይሰንበድኩን። ቦታ ዶ ንቐይር ዋላ? ዋይ? ኖ፣ ኖ፣ ማለት ሕጂ ካብ ሰርፕራይዝ ንገብሮስ፣ ብወግዒ ምልላይ ይሓይሽ። እሞ ሕራይ፣ ኣትሊስት ሰላም ኢልናዮም እኮ ኢና። ደሓን፣ ኢትስ ኦኬ፣ ደሓን፣ እሱ ምስ ሰብ እንዲ ዘሎ። ይሓይሽ? ዋላ እዛ ስፓጌቲ ንእቶ። ደሓን ዲኺ ደኣ? ኖ፣ ኖ፣ ዝፈልጦ ሰብ እየ ርኤ። እሞ እንታይ ደኣ ክሳብ ክንድዚ ዘሰንብደኪ? ክሳብ ሕጂ እምበር ኣብዚ ዓዲ ዘሎ ኣይመሰለንን። ምስ ረኸብኩኻ እየ ሰንቢደ። ኦ፣ ንዕበለ ኣዝየ በጃኺ። ንኣዝየ። ትማል ዳበይ ሓዲርካ? ትማሊ ምስ ኣሩ ኣምሲና በይና ስለ ዝነበረት ምስኣ ገዛ ሓዲረ። ኣቤል ሓወይ ተጠንቀቕ። ሓዳር ከይገበርካ ከይተግድዓኒ። ኣታ ኾንክቲ ሲልቡ። ዋ፣ ከመይ ዲኺ ትሓስብኒ? ኖ፣ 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 I'm serious። ኣነን ንስኻን ከመይ ከም ዝዓበና ትፈልጥ ኢኻ። ኣታ ዓብያና ምስዚ እንታይ ዘትሕዝ ኣለዎ? ስድራና ብንኣሽቱና ዝገደፉና ከይኣኽሎም፣ ስእነት ምስዚ ዝኽትምና ተደሚሩ ዝገደፈልና የብሉን። እንታይ ምትሕሓዝ ኣለዎ ምስዚ ንዛረቦ ዘለና እኮ እየ ዝብል ዘለኹ። ኣይትሃወኽ ኣባ ሓወይ፣ ሓጋዚ የብልና። እዛ ጓል ከይትጠንሰካ እሞ ዘይሓሰብናዮ ከይወድቀና እየ ዝብለካ ዘለኹ። ተረዲኤኪ ኣለኹ ሲልቫ ሓፍተይ። ክትኣምንኒ ዋላ ምስ ኣላለኹ ዋላ ተኹልልያ። ከምኣ ንጻወት ኣይኮንኩን ዘለኹ። ኣነ እውን እኮ ይላገጽ የለኹን። ክትኣምንኒ ኢለ እየ። ብድንግልና እያ ደላ ንምባል ኢለ እየ። በቃ ደሓን። ኣነ ክትጥንቀቕ እየ ዝዛረብ ዘለኹ። ብኻልእ ኣይኮንኩን። ንስኺ ምስ ኤል ተዓሪቕኪ ዶ? እወ ተዓሪቐ። ብሓንሳእ እንዲና ኣምሲና። ኣብቲ ንስኹም ተደርኩሞ ሬስቶራንት ኢና ከማን ነርና። እዋእ፣ እንታይ ትዛረቢ ኣለኺ? እንታይ ደኣ ሰላም ዘይብልክን ምናምን? ፈሊጠካ እየ። ኣይምሰናን፣ ግን ርኢናኩም ኢና። እሞ ኩሉ ሓደ እንድዩ። ርኢኹምና እውን እኮ ሰላም ኣይበልኩምናን ኬድኩም። ኣነ እኮ ሓቂ ዘረባ ክመጽእ ሓሲበ ነይረ እየ ሰላም ክብለኩም። ዩኤል ግን ከምኡ ዝበሃል የለን፣ ብወግዒ ኢና ንዳለ ኢሉ ኣብዩ። ሃንደበት እንድዩ ጽቡቕ። ባዕልና ኸኣ ወግዒ ምገበርናሉ ነይርና። ደሓን፣ እንታይ እሞ ሕጂ ማይ ሓሊፍዎ ድዩ? ኣሩኸ ርኢኽያ ዶ? ጽብቕቲ ዶ? ደጋዊ ጽባቐ ደኣ ተኽወጻ። ብስእሊ ዝፈልጣ እንድየ። ውሽጣዊ ግን በጃ ትጸርሕ። ኣኒቨርሳሪ ኸኣ ክንገብሮ ተሰማሚዕና ኣለና። እዋእ፣ ኣንታ ንስኻስ ኣይትስክሕን ኢኻ። ሕጂ ኸኣ ኣኒቨርሳሪ? ባዕላ እያ እኮ ክትገብሮ፣ ኣነ ኣይኮንኩን ክገብሮ። ንሳ ትገብሮ ተኾይና ደኣ ንሕና ኸ ንዕደም ዲና? ተሓሰብክዮ ኸ ግድን። ንስኺ ዘይብሉ ደኣ እሞ ከመይ ኢሉ ዋጋ ክህልዎ እቲ ሲልቫ ሓፍተይ? ሎምስ ኣተሲእኻኒ፣ ከም ዝሓለፈ ገዲፍካኒ ከድካ። ሰልዲ ኣለኪ እኮ ክብለኪ እየ ተሽኮሪና። እንታይ ማለትካ ደኣ ኣሎ? ሰልዲ ምሳይ እንድሕር ተሎ፣ ከምቲ ሰልዲ ምሳኺ ክህልዎ ከለኹ ዘኽብረኪ፣ ክተኽብርኒ ግባእኪ እዩ ሽኮሪና። ኣንታ ንስኻስ፣ እዛ ምሳኻ ዘላ ትዕቢት መን እያ ክንተዓልካ ንዓኻ? ናተይ ትዕቢት ክትነትዕ ተደሊኺ፣ ቅድም ናትኪ ትዕቢት ዘንትዓልኪ ክትረኽብልኪ ኣለኪ። ሓንቲ ሕቶ ዶ ክሓተካስ እየ? ኦኬ፣ ሕራይ፣ እንታይ ክትብሊ ኣለኺ? እስኪ ሕተትኒ። እዚ ርክብና ሲርየስ ዘይንገብሮ። ማለተይ ኣነን ንስኻን እኮ። ዋ፣ እሞ እንታይ? ኣነ ንስኽን ሓዳር ክንገብር ደሊኺ? እወ፣ ሰብ እኮ ዜሩ ዜሩ ናብኡ እዩ። ስምዕኒ፣ ኣነ ንስኽን ዜርና፣ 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 ርክብና ኣብ ዓራት እዩ ዝውዳእ። ኣ? እንታይ ማለትካ እዩ? ቁም ነገር የብልናን ዲኻ ትብል ዘለኻ? እንታይ የብልናን ደኣ? የብልክን እብለኪ ኣለኹ። ኦ፣ ኣነ ንስኻን ደኣ እንታይ ዘፈላልለና እዩ? ንበይነይ ቁም ነገር ዘይብለይ ጌርካኒ። ሓደ ሓቂ ክነግረኪ፣ ካብ ወዲ ጓል ክትዕውር ክብድ ይብል። ይሄ ደኣ ናይ ጓል ዘኸብድ። ኣቲ ታወኽ እንዶ፣ ናብኡ እንደ ክመጸኪ። ሙጋበ እንታይ ኢሉ መስለኪ? ኣየ እዚ ሙጋበ እዚ። ግደፎ እንዶ ናቱ ናትካ ትዛረብ። እሱ ሓመዱ የቕልለሉ። ኣነ ብናቱ ሓሳብ ስለ ዝሰማማዕ እዛረብኪ ዘለኹ። ሕራይ እስከ ቀጽል፣ ኤርትራዊ ሙጋበ ሓወይ። ጓል እያ ሓታቶ። ከመይ ትፍልልይ ኢላቶ። ናይ ምንታይ ፍልልይ? ብዛዕባ እንታይ ኢና ንዛረብ ዘለና? ብዛዕባ ኣብ መንጎ ወድን ጓልን ዘሎ ናይ ምዕዋል ፍልልይ። ንምንታይ ናይ ጓል ይኸብድ ኢላቶ። ተረዲኤካ። እንታይ ኢሉ መሊስላ? እንታይ ኢልዋ መስለኪ? ሓንቲ መፍትሕ ንኹሉ ትኸፍት ተኾይና ማስተር ኪ ንብላ። ብኹሉ ትኽፈት ተኾይና ግን ተበላሽያ ወይ ድማ ላሽያ ኣላ ማለት እዩ። ላሽያስ ንበይንኻ ኢኻ። ሕራይ መሲልካ እንታይ ኣምጻኻ? እንታይ ኢኻ ትብል ደሊኻ? ምስ ላሽዮት መፍትሕ ትውንን ጓል ሓዳር ክገብር ዝደሊ ሰብ ኣሎ ክትሓስቢ? ኣንታ ንስኻ ጥዕና ኣለካ ድዩ? ቁሩብ ከ ብዛዕባ ሞራል ኣይትሓስብን ዲኻ? ሞራል ክትዕቅቢ ዘለኪ ንስኺ ኢኺ ሳምሪን ሽኮር። እሞ ርክብና ደው ነብሎ። ምርጫኺ እዩ። ድላይኪ ክትውስኒ ትኽእሊ ኢኺ። ግን ንምርጫኺ ዝሕግዝ ሓደ ውሳነ ክነግረኪ እኽእል እየ። እንታይ እዩ? እዚ ኢልና እቲ ኢልና ንጋገ ኢና ዘለና። ኣብ ቀመር ህይወት ተጋጊና ኢና ንጓዓዝ ዘለና። ብፍላይ ከኣ ንስኺ። ስቕታ እኮ መልሲ ኣይኮነን። እንታይ ደኣ እዚ? እንዴ፣ እንታይ እሞ ክብለካ? ኣይ ሳምሪ። እንታይ ደኣ ከምኡ ሓይሽ? ንሂራ፣ ከምኡ ሓይሽ ኢልካ? ቤተሰብ ኣልኩ ጸኒሐ፣ ከመይ በልኪ? ብቐዳማይ ደኣ ከመይ ሓሲብካዮ ወደይ? ከመይ ማለት እዩ? ኣይተረዳእኩን። መዓስ ማለት እዩ? ነገር ወዲ ከይተርፈካ ዲኻ ንጎ ገዲፍካኒ ኸይድካ? ክገርመካ ሰትየ ኮይነ እምበር፣ ከምተን ትምክተን ኣዋልድ ከማን ኣይኮንኩን። ይቕሬታ፣ ኣነ እውን እኮ ናይ መስተ እየ ገይረዮ። ሰኺረ እየ ካብ ምሳኻ ሓዲረ። ዝኾነ ወዲ ከመኽንዮ ዝኽእል እዩ። እታ ሓናቱ ምጽናሓልካ፣ ትማሊ ምሸት ተኾንካ ርኢኻኒ ብርድርግ ኢልካ ኸይድካ። ኣበይ? ርእየኪ እሞ ተኾይነ እየ ክሃድም። እንታይ ፈሊጠልካ? ምስ ሓንቲ ጓል እንዶ ሬስቶራንት ኣቲኻ ይወጻኻ። ሕጽይቲ እያ። እሞ ከይፈታሓካ ኢኻ ሒዝካያ ጢጥ ኢልካ ጎይኻ። ከምኡ ኣይኮነን። እንታይ ኮይኑ ዘይኮን? እንታይ ደኣ ምኾንካ? ፈሪሕካ እምበር። እንታይ ድዩ መሲልኪ? ምግጋይና የሐጉሰኪ ኢለ ይሓስብ እየ። ደሓር ተጋጊና ኢና ኢልካ ኣፍ ኣውጺእኺ ክትዛረቢ እውን ኣይብልንን። እሞ ከምኡ ትገብር ነይራ ትብል ተኾንካስ፣ ተኾንካ ደኣ ግልብጥ ኢልካ ኸይድካ። ምስ ኣቤል ስለ ዝረኣኹ እየ እኮ ሰንቢደ። ኣቤል ኣበይ ትፈልጦ? ኣነ ኣይትሰንብዲ፣ እዚ እኮ ህዲምና እዩ። ኣበይ ኢኻ ትፈልጦ እየ እኮ ኢለካ። ነታ ምሳይ ዝነበረት ሓዋ እዩ። ሲልቫና። ግዜ ተለካ ኣብ ገለ ኮፍ ኢልና ምዝራብ ከድልየና እዩ። ኖ፣ ኖ፣ ናይ ምንታይ ምዝራብ? ዝኾነ ከይገበርና ክድብደብ ጥራይ ዘለዎ ከማን እዚ። ኖ፣ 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 ንዓይ ኣሽ እዩ። እዚ ቀስ ኢልና ክንፈትሖ እዩ ዘለና። እንታይ ምፍታሕ ማለት ከ? እንታይ ዝተኣሰረ ነገራት ኣሎ ድዩ? ተጋጊና ኢና፣ ዘይድገም ጌጋ ኢልና ኢና፣ ንሕለፎ። እዋ። እባ፣ ሳብሪን መሓዛ ክትፈልጦ ጌጋ ኢና ተጋጊና እኮ። ሃሞ ተፈለጠት። ሴም ዓርከይ እውን ይፈልጦ እዩ። ስለዚ ምስጢር ኢልኪ ትሕሰቢ። ውይ፣ ኣቲ ክንደይ ኮለል ትብል ኢኻ ወደይ? ንኣርያም፣ እዚ ኮለል ኣይኮነን። ቀሊል ጌጋ ኣይኮናን ተጋጊና ዘለና። ጌጋ ጌጋ እዩ። ጥራይ ኣነ ንስኻን ከምዛ ዘይንፋለጥ ሰብ ንኹን። እሞ ኖ፣ ኣብ ገለ ኮፍ ኢልናስ ቀስ ኢልና ንዘራረብ። ውይ፣ እንታይ ክገብር እየ ወደይ ረኺበካ? ደሓን ህደ እሞ ንበል፣ ቀስ ኢልና ተራኺብና ኮፍ ኢልና ንፍታሓዮ። ሕጂ ግን ተኽኢልካ ዋላ ቴሌፎንካ ሃብኒ። ናትካ ምሃበን ባዕለይ ሓሲበ ክድውለልካ እየ። ኩሉ ሓደ እዩ እኮ፣ ምሕሳብ እዩ ዝድለ ዘሎ ኣርያም። ውይ፣ እዚ ብርቱዕ ትግርኛ በጃኻ ይርዳእኒ ንዓይ። ብርቱዕ ዝበሃል ትግርኛ እሞ የለን እንድዩ፣ ምስትውዓል እዩ ዘድሊ። ቁጽርኻ ምሃብ እንታይ ይኸሎ? ብዝኾነ ደሓን ሕዝያ እሞ፣ 07። ከይተራኸብና ሰሙን ኣሕሊፍና፣ ገሪሙኪ ዶ? ውይ፣ ኣሩ እንዲኺ ኸኣ ደሃይ ዘይትገብሪ ኾንኪ። እንታይ ኣሎ ዘጋጠመ ሓድሽ? እንታይ ደኣ መንፈስኪ ዝሃደመ መሲልኪ? እንድዒ፣ እዚ ንኸዶ ዘለና ህይወት ማራ ጌጋ ኮይኑ ይስምዓኒ ኣሎ። እዋ፣ ካብ ምንታይ ተበጊስኪ ዶ ከምዚ ተሰሚዕኪ? ብቐዳማይ ሴም ረኺበዮ ነይረ። ንሴም ምርካብ እሞ እንታይ ሓድሽ ነገር ኮይኑ እዩ? ርክብና ካብ ረብሓ ወጻኢ ጥዑይ ርክብ ንግበሮ ኢለዮ። ኣይትሕሰብዮ ኢሉኒ። እሞ ኣፍቂርኪ ክበልኒ፣ ፍቕሪ ከምዚ ገይሩ ቅንየን ዘብለካ። ኣቲ ፍቕሪ ተትኸውን ደኣ ንዓይ ምሓሸኒ። ተሳዒረ ኢለ ከማን ምኣመንኩ ነይረ። እሞ ተኾንኩ ደኣ ክንብሎ ኢና። ደሓር ከ ሴም ተኾይና ሓሳባትኩም ክቕበል ኣብዮ። መጻኢየይ ከሕስበኒ ጀሚሩ ኣሩ። ህይወተይ ከስተኻኽል ደልየ። ሕራይ፣ ንስኺ ጽቡቕ ሓሲብኪ። ሴም ከ ተኾይኑ ምቕባል ኣብይዎ። ከማኻ ዓይነት ሰብ መጻኢ ውሑስ ኣይኮነን። ህይወት ዝበሃል የብልክን፣ ላሽኽ ኢኺ ኢሉኒ። ላሽኽ ማለቱ? እንታይ እዩ ላሹ? ስፓናቶ። በቃ ጠቕሊላ ዘይትሰርሕ ማለት እዩ። ካብ ምሳይ ምስ ሓደ ዘይፈልጠኪ ሰብ ህይወት ምጅማር ይሕሸኪ እኳ ኢሉኒ። እንታይ ወሪድዎ እቲ? ምስ ዶ ኣይኮንኩ ተዕውል ነይርኪ? ንሱ ከመን ንጹህ ገይርዎ እዩ። ኣወድን ጓልን ፍልልይ ኣለዎ ኢሉኒ። ኣብኡስ ምዃን ሓቂ እዩ ንሱስ። እዋእ፣ ከመይ ገይሩ ሓቁ? እንታይ ማለትኪ እዩ እሱ ሓቁ ኣሎ ማለት ደኣ? ንሕና ንዖም ክነሐጉስ ተፈጠርና ኮይኑ ይስምዖም። ንሕና ኸኣ እዚ ፈሊጥና ክንዲ ንገድፎ ድሌቶም ነማልኣሎም። እንታይ እየ ክገብር ሕጂ? ዓቕለይ እኮ እዩ ጸቢቡኒ። ሳቢ፣ ናይ ብልቢ ክተትሰሚዕኪ ጠቕሊልኪ ምስኡ ምኻድ ኣቋርጺ። ዋእ፣ እሱስ ሓሲበዮ ኣለኹ። ሕርር ክብል ከማን ሓድሽ ወዲ ሒዘ ኣለኹ ክኸይድ እየ። ካብ ምትህልላኽ ቅድም እምበር ውጺ። ምትህልላኽ ናብ ዝኸፍአ ሳዕቤን ከይወስደኪ። እቲ ኩሉ ዘረባታቱን ኣቃጫጩን እኳ ኣብ ርእሰይ እንዳተመላለሰ በቃ ሰላም ከሊኡኒ። ኣውጽዮ እንዶ፣ ካብ ውሽጥኺ ኣውጽዮ። ካብ ውሽጥኺ ከየውጻእኪ ዝኾነ መጻኢ ክረኣየኪ ኣይክእልን እዩ። ሽዑ ነብስኺ ርከቢ። እንታይ ማለትኪ እዩ ቅድም ነብስኺ ርከቢ? ናይ ኩልና ሽግር እንታይ ድዩ? ድሌታትና ጽቡቕ ጌርና ንፈልጦም የለና። ሕራይ ክፍትን እየ ብዝተኻእለኒ። ብወገንኪ ኸ እንታይ ኣሎ ሓድሽ? የኤል ረኺበዮ ነይረ። ኣበይ ደኣ ረኺብክዮ? እንታይ ከ ደኣ እባ ኢሉኪ? ዋላ ሓደ ንራኸብ ነዕልል ኢሉኒ። ተሌፎን ቁጽሪ ኸኣ ተለዋዊጥና። ውይ በጃኺ፣ ንሱ ከማን ከም ዓርኩ ከይከውን። ብዙሕ ኣይትቕረብዮ በጃኺ። ኪሪ፣ ከም ዓርኩስ ኣይመስለንን። ተጋጊና ኢና ኢሉኒ። ጌጋና ኸኣ ጌጋ ኮይኑ ከይተርፍ ከኣ ተራኺብና ነዕልል ኢሉኒ ኣሎ። ደሓን እዩ። እሞ ንስኺ ኸ እንታይ ኢልክዮ? መጀመርታ ደኣ ገዲፈዮ እየ ክኸይድ ሓሲበ ነይረ። ደሓር ግን ሓቂ እዩ ተሓሰብኩዎ። ካብ ጌጋና ክንሃድም የብልናን ሰቢተይ። ኣንቲ ኣቤል ከ ከመይ ኣሎ? ትራኸቡ ኣለኹም? ምስ ኣፍቃሪኺ ከይተላልይና ኣቢኺ እየ። ኣቢተይ ኣሎ። ብቐዳማይ ከማን ብሓንሳእ ተደሪርና፣ ብሓንሳእ ከኣ ሓዲርና። ዋእ፣ እንታይ ሓዲርና ማለትኪ ኢኺ? ኣጆኺ፣ ዋላ ሓንቲ ግን ኣይገበርናን። ክሳብ ሕጂ ምስ ድንግልና ኣላ ኢሉ እዩ ዝሓስብ። ኣንቲ እዚ ኸኣ ዝገደደ ኣርያም፣ እሱ ምስ ፈለጠ ከመይ ከም ትበኣሱ ትፈልጢ ኣለኺ ዲኺ? ሓንሳእ ከማይ ኢለ ምስ ሓሰኹ፣ ክሳብ ሕጂ ከማይ ኢሉ እዩ ዝኣምነኒ። ገለ ደኣ ኣስኪረ ገለ ክጥቀመላ እየ እምበር። ኣሩ፣ በጃኺ ብውሕዱ ንሕና ጌጋታትና ነውሕዶ። ንሕና ኣዋልድ ኢና። እሱስ ሓቅኺ። እዛ ምስ ዮኤል ተጋግያ ዘለኹ ደኣ እምበር ድቃስ ከሊኣትኒ ኣላ። ኣሩ ሓፍተይ፣ ኣዋልድ ሓንቲ ኣይዕድለን ክበሃል እኮ ሓቂ እዩ። ንበጃኺ ኢልና ኩሉ ነገር ስትረስ ገይሩለይ ኣሎ። ኣቲ በቃ ጠጠው ኣቢለኪ፣ ኣነ ገዛ ክኣቱ። ቁሪ ኸኣ ኮይኑ ኣሎ። በቃ ቻው። ቻው። ባይ፣ ባይ። ኣበይ ዲኻ ውዒልካ ሎማዓንቲ ደኣ? ዝደኸምካ ኢኻ ትመስል። ብመዓልታ እዛ መዓልቲ ከባድ እያ እምበር፣ ኣነ ስራሕ እየ ውዒለ። ስራሕ ኣድክመካ ኣሎ መስለኒ ምሽ? ስራሕ ሰዓብ ነብሰይ ናፍቖት ከየድክመኒ ደኣ ከይህሉ እምበር። ናፍቖተይ ከ ልዕሊ ዓቕምኻ ክኸውን ኣሎ ድዩ? ተሓሰብክዮ ኸ? ከመይ ልዕሊ ዓቕመይ ደይኮና ትሲልዎ? ካብ መዓስ ኢኻ ከምኡ ኮንካ እባ እሞ ንገረኒ። ዋ፣ ኩሉ ግዜ መዓስ ከ ከይናፈቕኩ ውዒለ እፈልጥ? ናይ ሎሚ ግን ፍሉይ እዩ። ክሳብ ጸማላ ትመስል እኳ እየ ገይረካ ዘለኹ። ገርመኪ እዩ። ንስኺ ከመይ ውዒልኪ እባ ንገርኒ። ኣነ ኣብ ናይ ኩሉ ግዜ ገዛ ክነጋግፍ ውዒለ። ሰዓት ቆጸራና ምስ ኣኸለ ከኣ ዳጎየ ክናፍቕ ራእይ መዓረይ። ኣይናፈቅክንን ማለት ድዩ? እንታይ ኮይኑ ዘይናፍቐካ? ሙሉእ መዓልቲ እምበር ኣብ ርእሰይ ውዒልካ ተቤቢ። እንዴ፣ ዝኾነ ናይ ናፍቖት ስምዒት ኣይረኣኹልክን። ናይ ናፍቖት ስምዒት ዝበሃል ከመይ ድዩ? ኣበይ ኸ ዝረአ? ናይ ናፍቖት ስምዒት ደኣ ብዙሕ እንድዩ። ግን ብውሑዱሲ ኣብ ኣዋጻጽኣ ቃላትኪ እንተፈልጥ እየ ድብል ኣነ። ዋእ፣ ኣንታ ሎምስ ገለ ክዛረብ ኢኻ። ከመይ ገይሩ ደኣ ኣብ ኣወጻጽኣ ቃላት ከፍለጥ? እዋ፣ እንታይ ኮይኑ ይፍለጥ? ብውሑዱስ ስንእንእ ምበልኪ። ንስኺ እኮ ከምዚ ተራ ምስ መሓዛኺ ገለ ተዕልሊ ዘለኺ ዕላል ተዕልሊ ኢኺ መሲልኪ። ምስ መሓዛኻን ምስ ኣፍቃሪትካን ተዕልሎ ዕላል እንታይ ይፍልልዩ? ኖ፣ እቲ ተዕልሎ ዕላል ኣይኮንኩን ድብል ዘለኹ ኣነ። ኣብቲ ኣወጻጽኣ ቃላት እየ ድብለኪ ዘለኹ። ኦኬ፣ ሕራይ ዋላ እሱ ንገረኒ። ኣትሊስት ኣወጻጽኣ ቃላት ክትብል ከለኻስ እንታይ ማለት እዩ? እንታይ ይፍልልዩ? ቃላት ክተውጽእ ከለኻ ኣፍካ ማዕረ ክንደይ ትኸፍቶ ወሳኒ እዩ። ምስ ኣፍቃሪኻ ወይ ኣፍቃሪትካ ክትዕልል ከለኻ ኣፍካ ማዕረ ክንደይ ትኸፍቶን ኢኻ። ዎ፣ ኣንታ እንታይ ኢኻ ትብለኒ ዘለኻ ሎማዓልቲ? እንታይ እዩ ፍርቂ ሙሉእ ኣከፋፍታ ኣፍ ኢልካ ኸ? ናፍቖት ናይ ኣፍቃሪኻ ስንእንእ ስለ ዘብለካ ኣፍካ ሙሉእ ኣይክፈትን እዩ። ካበይ ኣምጺኻዮ እዚ ዘረባ? ፈጺሙ እንድዩ ዘይከውን? እንታይ ኮይኑ ደይከውን? ሓቂ መቸም ክትቕበላ ከባድ እያ። ጠቕላላ ጥቓ ሓቂ ይቀርብ። እዋ፣ እንታይ ኮይኑ ደይቀርብ? እዚ እኮ ተመራመርቲ ብግቡእ ኣጽኒዖም፣ እቲ ሪዛልት ተረዲኦም ዝገለጽዎ እዩ። ካበይ ኢኻ ኣምጺኻዮ በጃኻ ኢለካ? ዋ፣ ካብ መጽሓፍቲ ኣንቢበዮ። ዮኤለይ ደኣ ካብ መዓስ ተንብብ? እዋ፣ ነዚኣ ከንብብ ኢለ ጀሚረዮ እኮ፣ እንታይ ይፍለጥ? ትጻወተለይ ኢኻ ዘለኻ ምሽ? እምበርከ፣ ኣሚንክኒ ጸኒሕኪ? ኪድ ግናይ፣ ዳርጋ ኣሚንካኒ እኮ ኢኻ ጸኒሕካ። ተጻዊትካለይ እምበር። ስምዕኒ እሞ፣ ምስ ኣቤል ደኣ መዓስ ኢኺ ተላልኒ ፍቕረይ መዓረይ? ኣይነገርኩኻን ድየ ቤቢ? ኣኒቨርሰሪ እዮም ገብሮ እንድዮም ተሰማሚዖም ዘለዉ። ዋ፣ እንታይ እሞ፣ ሕጂ ኸ ክንከዶም ዲኺ ትብሊ ዘለኺ? እንታይ ደኣ ሰንቢድካዮ ኢለ? እንታይ ጸገም ኣለዎ ድዩ? እቲ ሓውኺ እምበር ኣይስክሕን ድዩ? ዋ፣ እንተኾይኑ እሞ ክስክሕ እዩ። የፍቅራ እንድዩ። እንድዒ፣ ኣነ እኮ ናቱ ሓልዮት እዩ ዘዛርበኒ ዘሎ እምበር፣ ንኸዶም እንተኢልኪ ደኣ ንኸዶም፣ ንከዶም። ከምኡ ጌርካ እባ ሞይት ሰንብድ። ልበይ እኮ ኣምሊቕካ እንተ ቤቢ። እቲ ዘይምስክሑ እንዲሞ ሰንቢድኒ። ንቀሳቐስ ዶ? ሕራይ። እዚ ወክስ ማራ ክሰልችወኒ ጀሚሩ። ኣብ ገለ ኮፍ ኢልና ዘይነዕልል። ዋ፣ ኣብ በረኻ መዓስ ወክስ ዘሰልችወካ? ባንጻሩ ከማስ ክልይ ዘወክ ነገር ትብል ነርካ። ኣታ እንታይ እሞ ማራ ክሰልችና። ኣብ ገለ ገለ ስኩፍ ኣይብልና ኣነ ኣብዚኣ ትሕሽኒ። እንታይ ኮነ ደኣ ለይ ወክ ዳገበርኩ ተዝኸይድ ኢለ ዝምነ። ክዝፍጠረለይ ምስዛ ጽብቕቲ ጓል ዝኸይድ ዘሎ ወዲ ኢሎም ክዕልልካ ሰባት። ኦይ፣ ደላይቱ፣ ደሊኽዮ ደኣ ብነብስኺ እምበር። ምሳይ ምኻድካስ ኣየኹርዓካን ማለትካ ድዩ? ኣታ እዚኣ ክትኮርዕ እያ። እንተኾይነ ደኣ እሞ ብኣኺ ደይኮርዕ፣ ይኾርዕን ፈረቓን እምበር። እንታይ ደኣ እሞ ወክ ትጸልእ? ኣኹርዓካ እንተኾይነ እኮ ሒዝካ ንኾለል ክትብል እዩ ዘለካ። ሒዘኪ ኮለል ምባል እኮ ጸሊኤዮ ይብል የለኹን። ኣነ እኮ እቲ ወክ ሰልችኒ እየ ዝብለኪ ዘለኹ። ዋይ፣ ምኒን እምበር ኮይንካ ሎምስ? እንታይ ኢኻ ኮይንካ? ትመንወኒ ኣለኻ ምሽ? ዋ፣ ካበይ ናበይ ኢኺ ተብልዮ ዘለኺ ዘረባ? ከመይ ኢልኪ ሕጂ ናብ ምምናው በጺሕኪ? እንታይ ፈሊጠልካ? እንታይ ደኣ እሞ ብዝኸውን ዘይኮንስ ኢልካ ትጨቃጨቕ? በቃ ሓደ ንግደፎ። እንታይ ዘባእስ ኣለና? ንዕና ስቕ ኢልና ወክ ንግበር። ስቕ ኢልካ እንዲኻ እሞ ምሕረቕ ኮይንካ። ምስ ሰብ ዘይትርዳእ። ብቐዳማይ ከኣ እዳ ተዘረርና ሲልቭርያትና። ኣበይ? እንታይ ደኣ እሞ መጺኣ ሰላም ዘይበለትና? ምስ ኣፍቃሪኣ ነይራ። ንሱ ኣብይዋ ብመደብ ሓይሽ ኢሉ። እንታይ ኮይኑ ደኣ ወዲያ ከቢድዋ? ኖርማል ነገር እንድዩ። ኣነ እውን ከም ናትኪ እየ እኮ ኢለ። እስኻ ኸ ትፈልጦ ዲኻ? መዓስ ምስኡ ተላሊኹም ትፈልጡ ዲኹም?